ሎም ኸታይ ዶ ምጭርካ? ኣይ፣ መልሲ ንህብ ደለና እምበይ ሰሚዕናየን ኢና። ኣታ ጠስሚ፣ ሃመይ ውዒልካ፣ ሃመይ ሓዲርካስ ንእግዚኣብሔር ምሳሕ እዩ። ላሰማዕኻ ንስቕ ትብለኒ ማታ ገይረካ። ካብኦም ኮንኩ ነው ዘረፀራ። ቀዳማይ፣ ሓመት ለሃለየ፣ ማለተይ TDF ለሃለየ፣ እታ ኸይንኹን እዮ ከመይ ሓዲርኩም ትብላና። ግን ክንደይ ሓዲርኩም እዩ ዝበሃል። ዋይ፣ ጠስሚ፣ ወግዒ ተሓዋወሰካ ኣላ ዶ? እሞ TDF ለሃለየሲ፣ መን ኣጉዲልኩም ከይኾን ኢለ እየ፣ ክንደይ ሓዲርኩም ንብለካ። ጽብቕቲ፣ ምሕታት ምሉእ ሓበሬታ የውህብ ይብሉ ጋዜጠኛታት። እቲ ተገኒኒ ዓወት፣ ክንደይ ሰብ ፈንቲትኩም? ሀ? ክንደይ ኸ ተሓጎስ ተጻዊርኩም፣ ተይፈንተትኩም እየ ሓዲርኩም? ሀ? ክኾን ኢና እንደልዮ ትሕቶ እየ። ኣቤት ጌርካ ዲሕኻኒ ኢኻ፣ ተሳሒልካ ስኢልካ፣ ሙሉ ይጎሮ ጠስምዎ። ዋዮ፣ ገረለይ መንእሰይ እሞ ይገረለይ። ኤደን፣ ኣትየ ኤደን፣ ቀልጠፍ ኢለ ኣልጓለይ። ሮፊድና ቤተ ክርስቲያን ከድነስ። ጠስሚ? ኣይ። ንሕና ሰሪግና እዩዋ። ኸመይ ነይሩ ቅንያት ምስ ወይዘሮ ብርኽቲ? ፋቓ ጌራትለይ ኸይዳ እኒኣ ምዘይባ። ካብ ትፋቕዕስ ምስ ኣድዮ ትኸዲ እተዩ? ንስኸ እንዶ ምስ ገረ ጽረይ ትኸዳይ እማ ዓዲ ማይ ቀንኸም እዩ። ወይ፣ ኣነ ዶ ፋቕዐ ኢለካ እየ? ግዜና ብኣግባቡ ኢና ተጠቒምናሉ እየ። እስቲ ኣነ እማ ነውግዕ። የፋቕዕ ኸኖም እዩ። እ? እዚ ኸዶ ጠስሚ፣ ታማ ብሎ ይትወድን? ሓጎስ ህራስ ኸሊእኒ እድጓይ። ወይ። ንዓና ካብ ተልዓልካሲ ምሳና ቤተ ክርስቲያን ኸይድካ ወንጌል ካለ ኪዳን ካለ ሰሚዕካ ትመጽእ። ትፈራሕ ጌርካ እኒ ሸይጣን ብርር ትበለልካ። እ? ምስ ብርኽቲ ለጋነይካ ኣምላኽ ካለ ተመስግኖ። ምስጋኖ እዩ ጉደል። በቃ ኮይናታ እዚኣ እያ ኣይትኸዲ ምሳና። ኽዳ ስኻት እንዳሕና ኣነ እዚኣ ኮይነ ወንጌለይ ከብጽሕ እየ። ወ፣ ታልካ ወደ? ኢትዮጵያ ታብጽሕ ኣእዳዊሃ ሀበ TDF። እ? ወዲ ወያነ ይኹን ኸዳ። ወያነ ጸላይ ምጥፋእ እምኒ ጸላይ ምፍራስ ይኹን እቲ ዕላማ። ብርሃን ርእያ ኣብ ዓይነይ ልምነ ስኢነ ነዛ ሃለዋተይ ይምነ ስቕ ኢለ ነዛ ሃለዋተይ ወግሕለይ ሎሚ ክጸብ ናይ ልበይ ዋይ ክጸብ ናይ ልበይ ወግሕለይ ሎሚ ክጸብ ናይ ልበይ ዋይ ክጸብ ናይ ልበይ። ኧረ ገና ብደንብ ክወግሕ። እስሚ እንታይ እዩ ድምፂ ለግን ይበል እኒኦ፣ አ? ዋይ፣ ዋይ። ናብ ሰናይ። እቶም ብካርድ ገይረ ድምፂ የላውክዎም ድምፂ እያ መፅዮም። ወይ ኢለ፣ እ? ገራ ኮይኑ? ዋይ ኣገላልፃ፣ ፖው! ትውንጭፍ ኸ ደኣ ምዃን ማን ኢኻ? ዋው። ዋይ ስጋ ትገብሩ፣ ዋይ። ኣቤት ረስሚ፣ ኣቤት ፍልጠት፣ ኣቤት እውቀት። ኣታ ንድል ኸ ደኣ ምዃን ኢኻ? ምንም ትገብሮ ይትኽእል እዩ፣ በቃ፣ ኣጋጣሚ ጉዳያት እዩ። ድሕር ሙሉእ ዓወት ምሁራት ከይንደፍእ ንጠንቀቕ ንብለና እኮ፣ ከም ልጠስ ዝበሉ ሰባት ከይንስንፍል። ኣየት፣ ረይ፣ ረይ፣ ዝቆልዓ ዝረይ ምስለይ ማእስቴ ከባእሰኒ። ሸኩዓይ! በቃ ንእሽተይ ክፍተት ትገነ ጥራሕ ሽኩዕ እያ። ኣታ ዳይ ጎረ። ረይ። እንታይ እሞ ተጋግየ ድየ? ኧረ ተዋና ወግዕ። ተዋና ኣባ፣ ኣውራ ኣባ ወግዕኻያ። ተጋሩሲ ንደፋፍአሉ ግዜ ለይኮነስ፣ ንተሓቋቆፈሉ፣ ንተሓጋገዘሉ ግዜ እዩ። ልክ። ዝሓለፈ ታሪክና ከይንደግም፣ ልክ። ዝሓለፈ ስሕተትና ከይንደግም እየ። ኣሕዋተይ፣ እንታይ ኸ እዩ እዚ ቦዝ ኮንካ ትም ደሓና? እዋ፣ እዚ እኳ ትንእሰና። እ? ዋይ፣ ብስር እኮ ሰብ ብምግቢ ጥራሕ ይነብር እዩ ዝብልና እቲ ቅዱስ ቃል እኮ በቃ ተግባራዊ ርኢናዮ። ሰብማ፣ ፈተና፣ ተስፋ፣ ጽንዓት፣ ዓወት፣ እምነት፣ ወዘተ ወዘተ ተደሚሮም እዮም ሰብ ክነብር ዝገብርዎ። ተረዲእካ? ኣዎ፣ ሓቂ ሓቂ ብጣዕሚ። ጥስሞ፣ ዝወዝ ግን ኣኻ ይበዝሕን እዮም። እንታይ ምስ ብረኽተይ እንታይ ተገኒ ድዩ? ለግነ የግንዮ ብራዘረይ። ስማዒ ዶ፣ እንታይ ዝገበረት ቆልዓ ኾን እያ? ካብ ቃልሲ ስለ ሌላ ብኻሊእ ቃልሲ ተእትያ። ተስፋስ ቀንዳዊ ሓሻዊ ኾንካ ኢኻ እምበይ ሙሴስ እንታይ ትገብር ርኢንኻ እስቲ? ዋ፣ እስቲ መሓል ምንም ኣይገበርኩም እዩ። ንገረና ኣባ ጠስምዋ ተማኾኻ። እ? ስማ በቃ እንታይ ነገርካ ግን፣ ዋ፣ ትወስ ትብልዎ ኣለኹም ግን ሴናዊ እዩ ባይ። ና ሓጎስ እዩ፣ ናቱ ዓወት ሓጎስ እዩ። እመን ኣይትእመን ንሕደጓ። እሱ ኢልካ ሃመይ ነይሩ እማ ንገርና። ዋ፣ እወ ንገረና እባ ሃመይ ሃም ነረ። በቃ። እንዳ ኣይ። ግን ዝሮ ዝሮ ኣብቲ መወዳእታ ግን ናቱ ክሲ ጠጠው ምባል ስምምዕነት ጌርና ይመስለኒ። ዋይ፣ ምስ ተደፋእኻ፣ ምኽኣል ምስ ኣበይካ፣ ምስ ተደኳዕኻ ዲኻ ስምምዕነት ግዛዕ ተምጽእ? ስምምዕነት ተኾይና መጀመርያ እያ ነይራ። ኣታ ደሞ እቶም ተደኩዑ፣ እቶም ተደፍኡ ከም ኢሎም እዮም መግለጺ ለውጡ። እንታይ ኢለና ኣለኻ? እሞ ንሕና እቶም ተደፍኡ ድና፣ እቶም ዝተደቆሱ ድና፣ እቶም ደቆስቲ እምበይ። ዋይ፣ እሞ ኸዚ ደይ ትድቆስና እዛ ኻትምቻ። ኣይ። ኣይ፣ ጠስሚ። ሃምዚኣ ጌርካ ኢኻ ትሰዶ። ዘይኮነ ይኽእል። ብጣዕሚ ኢልኻ ኮንታል ዝኣክል መልሓስ ተሸክም መሙዝ ሃም ኢልካ ወግዒ ትጅምር። ስማዕ ደባ ምሲላ። ብራዘር። እዛ ለኣኽለካ ተደስ ኢኻ ምስ ወጻኻስ፣ ተሓረስታይ ናይ ማሕረስ ግዜ እዩ እሞ ይሕረስ ኢልና ኢና ወጺና ትብል ሓሳብ ምድርያ። ኣፍጢጠ ወድነይ። እሞ ኸ ዝማሕረስ ከተማ ድዩ ነይሩ? ካብኡ ኸስ ስማዕ እስኪ፣ ሓሪስካ፣ ጎልጒልካ፣ ጽሂኻ፣ ዘሪእኻ፣ ኣጋ ምሕፋስካ፣ ኩልሳሲ ቁሚጢ ኣቃጺሎም ምስ ወድኡስ፣ ደሓር ሓረስታይ ክሓርስ ኢልና ኢና። እምቧ፣ ይበሃል ድዩ ኮይኑ? የሱ ድማ ወደ ልገርመና ኣሎ። እምበይሲ፣ ኣርዑትን ነዊትን ኣቃጺልካ ድማ ሕረሱ ይበሃል። ተዓለ ተወሎ እሞ፣ ሃም ልለዓል ጎሮ እዩ እኔ ነገሩ፣ ብራዘር። ኣብ ትግራይ ዝበጽሐ ዝኾነ ይኹን ግፍዒ ተሓተትቲ ይኾንና ይብሉኻ። ካብኡ ለለ ጽንሕ ኢሎም ኣብ ትግራይ ዝግበር ድጋፍ ክንተሓባበር ኢና ይብሉኻ። እዞም ሰባት እንታይ እዮም እዚኦም? ኣረ ኣንስ ዝገርም፣ ስለ ዋግዑ ወግዕ ምስ ርሉ ዓለም ባይርድኦም ዶ ይኹን? ጋዕ ጋዕ ግስም ዝኾነ ወግዑ እዮም ዘውግዑ። ብራዘረይ፣ እዚ ብጥይት ዶ ኾን ይቆትልና ዘይከኣሉ፣ ብሰሓቕ ከይቆትልና ንጠንቀቕ ኢና። ናብ ማን እየ? እዚኣ እያ ተፍርሕ። ሕዚ ከንፈርና ገጢምና ዳይ ልዳግመ ህንጸት ትግራይ፣ ብራዘር። በሎ ስውኻ። በሎ፣ በሎ። ዋ። ኣደዋ፣ ታማ ጌርናኪ። ሓያል ነፍሲ እንዳበለ ማለት። ዓቕሚ የብልኩም ይበሃል፣ ሽምጠጥ ኣለና። ዋ። ትብለኻ እምበይ ዓዲ ሰባት ሰምዑ የብሉ። ዋይ። ዝኾነ ይትፅርሃ ዋይ። ዋ፣ ውሽጥካ እቶም ካሊእ ተሃሊካ ትመፅዋቶም። ኣታ ጠስሚ፣ ተዓብዳ እንተርክበካ ኣላ። ኣይተዓውዱ፣ ቀዲምኩም ዕወዱ ኢልና ነይርና ኢና እታ። ተብሳታ እኮ እየ በፈንቅለ፣ ተብሳታ። ሃምና እንደ ኣክተር ጽርግያ ጽርግያ ዘኳልል ተብሳታ፣ እንታይ ዓይነት ተስፋታ እዩ? ዋይ ዋይ፣ ኣታ ካብዚ ተፈጥሮ ደሞ ዕገቡሉ እዩ። ዋይ ዋይ፣ ኣታ ፋንድያ ፋንድያ ይጨንቅ ግዛዕ እዩ። ኣታ በኸ በኸ እኮ ኢለኒ ኣሎ። ኣታ ከም ቆልዓ በኸ በኸ እኮ ኢለኒ ኣሎ። ኣታ ድሕሪ ክንደይ ወርሒ ኸዚ እኮ እዮም ትንፋስ ዝጀመርኩ ይመስለኒ ኣሎ በፈንቅል። ኣስ፣ ምጥዓምኩካ። ስማዕ። ተገዛኢ ምዃን ናይ ተፈጥሮ መዓዛ ከም ዘጥፍኦ ፈሊጥካ ዶ? ሓቂ፣ ሓቂ። ንዝለ እዩ ቃልሲ ዘድሊ። ንስኻ እኳ ነጻነት ምስ ተፈጥሮ ተስተማቕሮ ኣለኻ። ዋይ፣ ኣይ። መኒ መኒ ዓወት፣ ኣታ መኒ መኒ እያ ነጻነት? ዋይ፣ ዋይ። ጎኒ ዓወት ምስትውዓል የድሊ። ዋይ፣ ማለት? ሳዕስዕ እሞ ስራሕኻ ኣይትረስዕ። እሺ፣ እሺ። ብስሩኸ ናይ ማእኸል ዓዲ ዜና ኣለካ ዶ? ዋይ፣ የብለይ። ኣይ፣ ብስሩ ለኮ ብተናጸል ወግዒ ጠጠው ናብ ምባል ስምምዕነት ጌርና እኮ ኢና። እወ። ድርድር ንገብር ኢና፣ ግዛዕ ምዛዕ ኢሎም ዶ ኣይተባሃለይ? ምስ መን? ዋይ፣ ምስቲ ጁንታ ዝበልዎ ግዲ። ዋይ፣ እንታይ ኮይኖም ኣነ ዘይሰማዕኹ? ማለት? ዋ፣ ኣነ ለጁንታ እየ ኢለ፣ ካብኡ ግን ሲ ኣቦ ፈንቅል ምስ ኣድጊ ድርድር ዝበሃል ነገር የድሊ። ለኣድግማ ድር፣ ድር፣ ድር ላበልካ ካብ ዓድኻ ምብራር፣ ያ ምንም ጸገም የብሉ። ዋ፣ ዝበሃል ነገር የድሊ። ኣይ፣ ጠስሚ። ቱ ድርድር ማለት ጽቡቕ ደኣ ኾነ፣ ድርድር ዝሓሸ መፍትሒ ተኾይኑ ምጥቃም የድሊ። መስተውዐልቲ ንኹን ጠስሚ፣ የይ። ዋይ፣ ንሕና ዶ ጸላም ጸሊእና ኢና? ዋ፣ ሰላም ልዕሊ ኩሉ ንደልያ። እንድሕር ተን መመዘንና ማልዮምን ይምጽኦ ጸገም የብሉ። ኣንደራደር፣ ምንም ጸገም የብሉ። ኣታ ከምዚ ኢልካ ዝርእየካ እኮ፣ ገባሪ ሓዳጊ እኮ ኢኻ ትመስል። ገባሪ ሓዳጊ? መን ደማ እቲ ገባሪ ሓዳጊ? ዋ፣ ህዝቢ እየ፣ ህዝቢ። ህዝቢ እየ። ወድማ፣ እዚ ላበይ እኒኦ ጉዕዞኻ? ሎሚ ኸ ላበዮ ጉዕዞኻ? ውግዓና እባ ሓየት ጎሚና። እንዳለይ እምበይ። ንገረለይማ። በልማ። ኣምሴላ፣ እሞ ብናጠስ ምደማዳይ ኢላ ትንብላ? ጀግና ዝኾነ ሰብ ንምግላጽ ሲ፣ 23 ታንክታት ድሩዓት ለቃጸለ። ቁጽረን ለይፍለጣ ሎቬድ መኪናታት ለዕነ። ናጸላኢ ዕጥቂ ስንቂ ላብ ሓሙኽሽቲ ልቀየረ። ግርማይ ኣብርሃ ለሃለስ ሃመ ጌርና ብሓደ ተጓሳጣይ ንጽዋዕ። ሀስቲ፣ ሀ። ብስሩ ግርማይ ኣብርሃ ኣባና ስለ ዝኾነ እዩ እምበይ፣ ክሳብ ኸዛ ዓዲ ሰለስተ ተልኾን ነይሩማ። ቁጽሮም ለይፍለጡ ፈኸራታት፣ ፊልምታት፣ ደርፍታት እንተሰርሐሎም ነይሩ። ኣረ መጽሓ እንደ መጽሓፍቲ ለመወጾ ነይሩ። ጽንሑ፣ ጽንሑ እስቲ። ብስሩ ኸ ማሚ ድያ ትጽሕፈልኩም ደሊኹም? ሙሴ፣ ምምሃርስ ማብዛን ኢድና ተይቀረየ ዶ ሰሪሕና ምሂርናካ እዩ። እቲ ጋዜጠኝነትስ ተማሂርካዮ ዶ? ኣይትስንድ ዶ? መን ዶ መጺኡ ክስንደልካ እዩ? ንምንታይ ድና ምሂርና? ንምንታይ ድና ወሊድና? መልሲ ሃብ እስቲ። ሃስቲ! ጠስሚ ሙደ። እሞሲ፣ ጀግና ዝኾነ ሰብ ንምግላጽሲ፣ ክየው ኢልና፣ ሃጼ ዮሃንስ፣ ኣሉላ፣ ስባገደስ፣ ብላታ ሃይለማርያም፣ ኣውዓሎም፣ ወዘተ፣ ወዘተ፣ ወዘተ። እማንኻ፣ ንእሽተይ ለየው ኢልና ለለ፣ ሓየሎም፣ ስሑል፣ ስየ፣ ስዩም፣ ኣባይ፣ መለስ፣ ወዘተ፣ ወዘተ፣ ህንደይ ወዘተታትሲ እኒኦውና። ላው ዝለለናዮ ምጽእ ኢልና ለ፣ ሀስቲ፣ ግርማይ ኣብርሃ፣ ጌች ሳይንታይዘር፣ መሓሪ ዮሃንስ፣ ሃይለኣብ፣ ኪዳነ ኣመነ። ክብረት ይሃሊ፣ ኪዳነ ኣመነ፣ ደስታ ገረመድህን፣ ካልኦት መንእሰያት ለይንጥቅ። ሕጽር ብበለ፣ ብኹለ መዳይ ብዙሓት ጀጋኑ ስለለለውና፣ ልምንታይ ኣደዳ ሰይ ሰይ ንኾን ለይንጥቀመሎም? ጥቕልል ብልበለሲ፣ ስምናይ ናብራናይ ተጋሩ ተጋሩ ክጨኒ እኒኦዎ። ብስሩ ለምህርቲ ዓድና ንጠቐም። ሀስቲ፣ እንታይ ትብላ እዚኣ? ናሁሰናይ፣ ኤደን፣ ሙሴ፣ እዚ ናይኹም ሓላፍነት እዩ። ስርሕሉ። ኣቲ ማዘር፣ ብኣይ ብጣዕሚ ዳሓፊሩ። ደሞ ክወፅእ ናጋ ክወፅእ ኣለኹ፣ እዚኣ ግን እዩ። ምወፃኻ ደሞ እንታይ ናገሮም ለጉድል ጉዳይ ነይርካ ኮይኑ እዩ። ሰበይቲ በኽያ ኣቕርያትኒ፣ ኣሳሊታትኒ። ኣይ ዝወዲ፣ ኾርዕ ኢልካ እባ። ቃልሲ እኮ ኣብ በረኻ ከይድካ ስኡልካ ምትኳስ ጥራሕ ኣይኮነ። ወይለይ፣ እቲ ትገብርዎ ኣለኹም ለኮ ቃልሲ እዩ። እቲ ትገብርዎ ኣለኹም ኩሉ ትሰርሕዎ ኣለኹም ነጊረዮ፣ ኮርዕ ሕብን ኢሉ፣ ናና ማን እባ ወሊደ እዮ ኢሉ ዝወዲ ሕጉስ ኢልልካ። ናና ማን ክዲማም ወ? ወ። እንታይ ምዃንኺ? እንታይ ናልበይ ዝሓሰብክዎ ለይ ፍጻመ እዩ እምበይ ኣካል ተቓልሲ ምዃኑ ዘንጊዐ እያ ኣለኹ። ወየ ማሚዬ፣ ንባዕሎም ትቖርሱ ኣይንእሱ። ኣቦይ ፍቓዱ ባዕሎም ይናኣድዩ እኒኤ እቲ ነገር። ስምዕኒ እማ፣ ብስሩ ልምምስጋን ህንድዚ ምስላት ልጥዕመልክ ነይሩ እኮ፣ ወግዕኻ ከመይ ድዩ ክጥዕም ነይሩ? ቃልሲ እኮ ገና እኮ እዩ። ገና፣ ገና ብዙሕ ነገር ክጥይቕ እዩ። እወ፣ ቃልስና ነዊሕን መሪርን እዩ። ዓወትና ግድን እዩ። ኧረ ኣፕዴት ግበሪ፣ ዋ። ኣታ እዚኣ፣ ቃልስና መሪርን ሓጺርን እዩ። ዓወትና ናግድን እዩ። ተወዲኣ ግን። እዛ ጓለይ ኣፕዴት ለይገበረት ኮይና እኮ ይኾነት። ተስኻ ልበልካያ፣ ጸላእትና እስካብ ነጥፍእ እዩ። እንታይ ዕድል በለታለ፣ ጸላእትና ኣጥፊእና፣ ብኽልተ እግርና ጠጠው ኢልና ጫማ ነማርጸሉ ግዜ እዩ። እሰይ ማማ ማዓረይ፣ ንስኺ ተለይትኾንነይ፣ እንታይ ክኾን ነይረ ጓለይ? ጽርሃዋ ኣደኺ ተለይትኾንማ፣ ንስኺ ጓላ ትኾን ነይርኺ፣ እሺ? እንታይ ወግዒ ኣጠዓዕም ኢልካ ከምዞም ዓዲ ሰለስተ። ዋይ፣ እሺ፣ በይዛኻ ሓድሽ ዘራይ። ለለታ ኮይኑ እካ በይዛኻ እንታይ ተሓዋዊስኒ? ከምቶም ካብ መቐለ ተደሲቖም ተደኪሮም ወፂኦም ሲ፣ ከመቀለ የወጣ ነው፣ ለህዝቡ የጽሞና ጊዜ እንስጠው ብለን ነው እንጂ፣ እስቲል መቀለን የመቆጣጠር ሙሉ አቅም አለን ኢሎም ከም ዝልብሉ። ይመቸህ ብራዘር። ባትዋጋ እንኳን በልን ገፍን ገፍ፣ ያባ ተጉራዴ ተኋንን ይርገፍ። ኣታ፣ ኣብዚ እኒኦ ሃተፍተፍ ድዩ ፈኸራ ምፍላጥ ለኣየካ ሓው? ኣቲ እንታይ እዮም እዚኦም ህዚ? እስቲ ሕሰቦማ። ሕሰቦ እስቲ። ባትዋጋ እንኳን በልን ገፍን ገፍ፣ ያባ ተጎራዴ ተኋን ይርገፍ። ናብ በጎይቶ ተዃን ከርግፍ እምበይ ክዋጋእ ይመጽእ ማለት እዩ። እንድሕር ወጢሩ ለይዋጋእሲ እንታይ ግበርኒ ኢሉ ይመጽእ ኣሎ። ናይና ሰላም ክብጽብጽ ማለት እኮ እዩ። ካሊእ እኮ ምንም የብሎም እዚኦም። ናብ ቦል መን ንሃቦ እኮ እዩ። እሞ ተዃኖም ከርግፉሲ ኣብ ሰላም ለሎ ኣንበሳ ይነቕንቑ። ኣታ ኣብዚ ደኣ እኒአኩም ናወረጃ ህዝቢ። ፈኸሩ እዩ ተግባሩ እዩ ሓደ ዝኾነ ህዝቢ እኮ እዩ። ንደላይ ኣበጋሮ፣ የሻን የብሎ ሓኒቑ ጉረሮ፣ ንፈታዊ ድንቂ፣ ንጸላኢ ዓንቂ። ሰብማ ልሓስቦ እዩ ብኣፉ እናበሉ። ኣፉ ትኽፈት ተሎ ርእሲ ይረአ ይብሉ። ምስ ዝወረደ ይንውረድ እኮ ኢሉ ኣለኹ ኣነ። ካሊእ ዶ እንታይ ኢልና ኢና? እሞሲ፣ እስካብ መዓዝ ኢና ብመርዓና ላበኸዩ፣ ሞትና ይምጽእ ኢላ ትጸበዩ? እስካብ መዓዝ ኢና ማዕረኹም ኢና፣ ሕልፌ ተጠቐምና እናበልናዮም ክንነብር? ናይና ጸገም እንታይ መስለኩምሲ? ብግዲ እመኑና እናበልና። ኣመኑ ዶ? እሰየ። በቃ። ይኣመኑ ግን ምቕንጫሮም። ሎኦም ሓዲግና ናብ ዓድና ንገብር። እዚኣ እማን እማን ናይና ጸገም። በቃ እሞ። ዋ። እስቲ ክሻዕ መዓዝ እዩ እመኑናዮ ላና ላብ እኮ ክሕማይ ላፍሰስና ንነብር። ካብ ሀዚ ይኣኽለና። በቃ የድልዩና እዞም ሰባት እዚኦም። ዋ። በቃ። እያ እዩ። ክንእምኖም ኢና ልብል ትግራዋይ ተሃልዩ ኢለ እዚኣ ኣይንቕበልን። ይፍትሐላ እያ እታ መልሲ። እንታይ ኾንካ ንስኻ ከ ወደይ ደርሆ እየ ዝበልካ? ኢሎምኒ እምበይ ይበልኩ ይባል። መን ኢልካ? መን ኢሉና በሊ። ኣይ፣ ተረድአኒ። እሲ ልደርሆ ክነድሕን ኢልናስ ብዕራይ መስዋእቲ ንገብር ኢሎም ኣብቲ ፓርላማ። ተገሊጹልኪ ዶ? ኣይ፣ ኣነስ ኣይተገለጸለይ። እሳ ሕደጋ፣ እዚ ወግዒ ኢልካ ዲኻ ዝሰሚዕካዮ? ዋይ፣ ኣታ ንበይነይ ግዲ እዩ ገሪሙኒ። ኣይ፣ ኣረ ለኣይስ ኣደናጊርኒ እዩ። ለኣና ደርሆ ኢሉ፣ እሳቶም ኣውዕር ምዃኖም ምእማን ለኮ ዓብዪ ነገር እኮ እዩ። እ? ጠስሚ፣ ደርሆ መን ምዃኑ ስለ ለይተረድኦ እዩ ልኾን። ኣስተረዲእኒ። ዋይ፣ ተረዲኡኪ ኸዚ? እድወ፣ ታማሊ ኣመንኪ። ቀልጢፉ ተረዲኡኪ እድወ። ንሕና ኸ? ኣይ፣ ከምኡ ኢልካ እማ ኣይተጋንን። ደርሆ ተባሂልና መወዳእትኡ፣ እሞ ንሳቶም ዝተመን እዮም ነይሮም ማለት እዩ። ታማ ስሞም ኮይንናዮም። እዚኣ ጌርካ ዓይኒ ዓይኖም ላተዃዕናያ ረመጽ ኮይንናዮም። ታማ ክግበር። ደርሆ ምባል ኣና ግን ኣይጸላእክዎ። እንኳዕ ብዕራይ ለይበለና። ንሕናስ ደርሆ። ኣይ፣ ኤደን፣ እዚኣ በጺሕኺ ዶ ፈጢንኪ? ስቕ ማሊ፣ ተጋግየኒ፣ ነምሊጥዎ እንዳ ኣኹኒ። ኧረ ኣይተጋገኹን። ስለ ደርሆ ትፈልጢ ዶ ብስሩ? እዋ፣ 12 ብልዑት ለለዎ፣ ብክልተ እግሩ ልኸድ እንስሳ ዘቤት። ፕ! ፕ! ዋይ ፍልጠት። ዋይ ፍልጠት ኤዱ ጓይ። ዋይ፣ ዋይ፣ ዋይ ኣነ ጠስማኒ። ኣቲ ስኸ ዶ እዚ? ትረኣየኒ ኣለኻ ድዩ ማለትኻ? ንባዕሉ ክባ ሂበኪ ኣለኹ፣ እንታይ ሽሙ ክባ? ስለ ደርሆ እንድሕር ትፈልጡ ደሊኹም ወይ ፍለጡ ወይ እቲ ምፍላጥ ሓዲግኩም ተጨቃጨቁ ስኢልኩም። 7 ዓመት እያ ከይመሃሩስ። 70 ዓመት እዩ ድንቁሮ እዩ ዘኸ። ኤዱ፣ በጺሕኪ ነይርኩ እኮ ካብኣ። እ? ጸወግዕቲ የጽረኻ ይስላም ምስላ ፊት ኢምቤስ እልካ። ወይዘሮ ጽርሃ ጓል የቐጽላልና፣ ንገራና ስለ ትደርሆ። እዚ ቆልዓ እዚ ደርሆ ኢሉ ስለ ዝገለጸና፣ እዚ ሓሳብ እዚ ተብራህርህ ተለኹ ታሕጓስ እዩ። ዋይ፣ ወይዘሮ ጽርሃ ስለ ሰንደይ ተላ እታ ጉዳይ ክንዲ ንገራና፣ እታ ትነግራና ንገራና። ደርሆ ማለት ጩራ ብርሃን ሪኡ ወጋሕታ ዝበስር ማለት እዩ። ንሕና ኣብ ጸልማት ልንነብር ህዝቢ ነጻነት፣ ዲሞክራሲ ሀመይ ምዃኑ ጸላም ወጊሕና ሀም ዝወግሐ በሲርናዮም ኢና። እሺ። ማሚ ግን እድዋይ፣ ኣንተ ረዲእኒ እዩ፣ ከረድአኪ እየ ድሓር ቀስ ኢለ። ደርሆ ብጭፍሩ ዝጥሕሰር ጻሕቲሩ ዝበልዕ እዩ። ንሕናለ ጭዃሮናይ ማእገርናይ ኣዋዲድና፣ እምባታት ሜዳ ጌርና፣ ከውሕታት ፈንቂልና ብጭፍርና ንበልዕ ህዝቢ እዩ። እሞሲ፣ እቲ ቆልዓ ደስ ልብላ ሓሲቡ ተውግዓሲ፣ ከምዚኣ ጌርና ተርጒምና ንስምዐያ። ንባዕልና ብልሙቼና ኸይንደናገር እዩ እኒኦ እቲ ወግዒ ኸዚ። በእውነት ወይዘሮ ጽርሃ ስለ ዝሰማዕናክን ኸብሪ ተሰሚዑና ናናማ። ይኹን ድዩ እድወ? ብኽብረት ይሃልና። ነመስግን ንሕና።